مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كوفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي بروخ سنباتي خنالكم كبرات تخطاتلت مستيات بيتنا نلومي تشعات التاريخ لتشحن عسران كلتان استرالو مدبنا حجي نجمرا لنا سناي مكتتال እዚ መደብ ኢሳያስ እንታይ በለ ንሕና እውን እግሩ እግሩ ክንምልሰሉ ንምባል ዘይኮነ ካብቲ ናይ ትማሊ ምሸት ቃለ መሕተት ተበጊስና ኣንፈት መፃኢ ፖለቲካዊ ኣካይዳ ስርዓት ህግደፍ እንታይ ከም ዝመስል ትዕዝብትና ከነቐምጥ ስለ ዝደለና ኢና ንሰርሑ ዘለና ከምቲ ሓፋሽ ህዝቢ ኤርትራ ኣፀቢቑ ዝፈልጦን ገለ ኣብ ዕፁ ማዕፆ ገለ ከዓ ሃሂሉ ዝዛረበሉ መደረን ቃለ መሕተትን ኢሳያስ ዝኾነ ለውጢ ዘይብሉ ዕለትን ወርሕን ጥራሕ ቀያይሩ ዝደጋገም ኮይኑ ጓል መንገዲ ዝበዝሖን ኣሰልቻውን እዩ ኣብዚ ናይ ትማሊ ቃለ መሕትት ካብ ደብረ ፅዮን ኣይትኸውንን እያ ኢሉኒ ክሳብ ተፃብኦ ኣሜሪካ ካብ ናይ ዕብለላ ፖለቲካ ክሳብ ወያነ ኩሉ ትንፈልጦ እዩ ተደጋጊሙ ክቐርብ ኣምሲ እዩ ቁሩብ ፍሉይ ዝገብሮ ነገር ኢሳያስ ኣብ ናይ መፃኢ ፖለቲካዊ ኣካይድኡ ምስ መን ክፅጋዕ ከም ዝኾነ ኣንዳዕዲዑ ምድርጉሑ እዩ ንሕና እውን ንሎሚ ብዛዕባኡ ገለ ክንብል ነቲ ኩርናዕ ክንፍትሾ መሪፅና ኣለና ኢሳያስ ተተመላሊሱ ዘመነ ኣሜሪካ ኣብቂዑ ምዃኑ ኣሜሪካ ኣብ ዓለም ተፍርዮ ነገር ከም ዘይብላ ሜድ ኢን ቻይና እንተዘይኮይኑ ሜድ ኢን ኣሜሪካ ዝበሃል ነገር ከምዘየለ ቻይና ተኣምራታዊት ሃገር ምዃና ክገልፀልና ብዙሕ ክደክም ኣምሲ እዩ እቲ ኣገላልፃ ሓደሓደ እዋን ዕሸላዊ ነይሩ ክበሃል ይከኣል ምኽንያቱ እቲ ዘራርባ እከለ ከምዘለዎ ክስቶ ግን የብሉን ዝዓይነቱ ድኹም ስለ ዝነበረ ብዓንደ ርእሱ ብሕምባበ ቁጠባ ቻይና ንሕና ኤርትራውያን ወይ ኢሳያስ ዘይኮነ ክሕበንን ክንየትን ዝግብኦ ባዕላቶም ህዝቢ ቻይናን መንግስቶምን እዮም ክኸርዕሉ ነይርዎም ኣሜሪካ እንተ ደኺማ ፍርያታ እንተዚሒሉ ከዓ መንግስትን ህዝብን ኣሜሪካ ይጨነቕሉ ንሕና ባህ ክብለና ዝግብኦ ናይ ኤርትራ ቁጠባዊ ዕቤትን ናይ ህዝብና ናይ መነባብሮ ለውጥን እዩ ኢሳያስ ከም ዝበሎ ኣብ ኤርትራ ክግበር ዝተሓስበ ቁጠባዊ ዕቤት ከም ዘይሰለጠ ናይ ማዕድንን ናይ ባሕርን ሃብቲ ከምቲ ዝተሓስቦ ኣይከደን ጥራሕ ዘይኮነ እቲ ሃገር ቁጠባ ዝበሃል ከም ዘይብላ ከይተሰከፈ ገሊጽዎ ኣሎ ቻይና ብቁጠባ ሓይላ ብምውፃእ ግን እተን ጸላእትና ንብለን ምዕረባውያን ሃገራት ኣብ ሓደጋ ክኣትዋ ስለ ዝኾና ዮሃና ኢሉና ብዓይኒ ኢሳያስ ኣሜሪካ ሰይጣን ቻይና ከዓ ክንፊ ዘውፀት መልኣኽ እያ እቲ ሓቂ ግን ቻይና ካብ ኣሜሪካ እኳ እንተዘይከፍ እያ ቻይና ብፍላይ ንኣፍሪቃ ኣብ ዘይትወፅዑ ዕዳ ከም ተኣቱ እናገበረት ዓበይቲ ጽላታት ኣፍሪቃ ከመገደስቲ ወደባትን ምዕርፎ ነፈርትን ኣብ ምውራስያ በፂሓ ዘላ መስክነይቲ ኣፍሪቃ ብመልእኽትን ብልሽዋት መራሕታን ጸጋታታ እናተካሕጠ መጻዕ ዕድላ ብበዓል ቻይና ክውሰን ከም ንመስዋእቲ ክትሕረድ ዝተቐረበት ገንሸል ኮይና ጐዲም ካራ ኣብ ክሳዳ ተጋዲምዋ ኣሎ ወዮ ደኣ ብዙሕ ሓተቲ ኣይኮናን እምበር ኢሳያስ ትማሊ ንኣስታት ክልተ ሰዓታት ዝበዝሐ ግዜኡ ኣብ ጉዳይ ኣሜሪካ ታይዋን ሱዳን ኢትዮጵያ ሶማልያ ቻይና ኣውሮጳ ሕብረት ኣፍሪቃን ካልኦትን ክትንትን እንከሎ ጉዳይና ንግበር ምበልናዮ ኣብ ኤርትራ ዝኾነ ዓይነት ቁጠባ የለን ኤርትራ ተረሚሰ እያ ኣይሰለጣን ክብል እንከሎ እውን እቶም ተኸተልቱ ከምቲ ንዓና ዝነቕፉና ግደፍ ብዛዕባ ሃገርና ሕማቕ ኣይትዛረብ ጸላኣይ ኤርትራ ኣይትኹን ኣይበልዎን እዚ ትማሊ ኢሳያስ ክደጋግሞ ዘምሰየ ናይ ኤርትራ ሓቂ ንሕና ክንብሎን ከለና ክንደይ መንጸሮር ዝሕዞ ሰብ ተዓዚብና ኣለና ምስ ጸልኣት ኤርትራ ከተሓሕዝዎ ዝፍትን እውን ኣለው እቲ ሓቂ ግን ባዕሉ ኢሳያስ ብዘይሕብእብእ እቲ ሃገር ናይ ቁጠባ ተስፋ ከም ዘይብላ ዳሕዲሑሎም ኣሎ ኣብዛ ነጥቢ ንኢሳያስ ዝኸውን ነቐፌታ የብልናን እወ ኤርትራ ኣብ ዓለም ካብተን ብድኽነት ህቡብነት ዝረኸባ ሃገራት ሓንቲ እያ ብስደት እውን መዳርግቲ ኣይተረኽባን ኣብ ውሽጢ ዓዲ ዘሎ ህዝባ ብሓዋላ እዩ ዝነብር ፋሕተርተር ኢልካ ቁጠባኻ ክትዕቢ ዘይሕሰብ እዩ
ዝጽግኖ ሲኢኑ ዝፈርስ እምበር ዝህነጽ የለን ኩሉ ባዶሽ ኣብ ፊት ኢሳያስ ተቐሚጦም ንሱ ዘዝተዛረቦ ጽቡቕ ኣለኻ ዝብሉ ዝተጻሕፈሎም ሕቶ ዘቕርቡ ናይ ፕሮፓጋንዳ ጋዜጠኛታት ከዓ ስለምንታይ እሞ ኤርትራ ዜሮ ተሪፋ ንስኻ ደይኮንካን ተመሓደራ ዘለኻ ኢሎም ክሓትዎ ድፍረት የብሎምን ብዝኾነ ኢሳያስ ብቻይና ዓግፍናን ተሰሚዕዎም ሲ ምስ ቻይና ሓቢሩ ክሰርሕ ምዃኑ ኣሜሪካ ከዓ ኣብ ዝቕፅላ 10 ዓመታት ተስፋ ዘይብላ ሃገር ኮይና ክትጓሓፍ ምዃና ብርእሰ ምትእምማን ገሊጹልና ናይ ኢትዮጵያን ናይ መላዕ ዓለምን ተንታኒ ፖለቲካ ክኸውን ዝፍትን ኢሳያስ ንኣፍሪቃ ብኣህጉራ ንኣሜሪካ ንኣውሮጳን ንኻልኦትን ከምዘይረብሑ ብምቕማጥ ቻይና ርእሲ ኩሎ ምዃና ነጊሩና ልክዕዩ ቻይና ቁልጡፍ ቁጠባዊ ዕቤት ጥራሕ ዘይኮነ ኣብ ዓለምና ጸላዊት እናኾነት መጽአ ንመጻኢ እውን ንዓለምና ብቁጠባ ክትዕብልል ተስፋ ዝተነብረላ ሃገር እያ ቻይና እዚ ዓወት ብምጉንጻፋ ግን ከመይ ልዩ ከም ናትና ዓወት ክርአ ዝድለ ዘሎ ቻይና ናብ ኣፍሪቃን ናብ ኤርትራን ክትኣቱን ከላ ንዓኣ ዘገድሳን ንቁጠባዊ ዕቤታ ናህሪ ዝውስኸላ ስራሕ ክትሰርሕ እምበር ግብረ ሰናይ ክትገብር ንጽድቂ ክኾና ኢላ ንኣፍሪቃ ካብ ድኽነት ንምውፃእ ኢላ ኣይኮነትን እኳ ደኣ ቻይና ዝመዝመዘተን ሃገራት ኣፍሪቃን ኤስያን እንተተዓዚብናየን ካብቲ ዝነበረኦ ናብ ዝኸፍአ ናይ ዕዳ ዒላ ጥሒለን ብሰንኪ ምስ ቻይና ዝፈረምኦ ውዕላት ኣብ መፃወድያ ናይ ቻይና ሽርሒ ኣቴን ክዕለብጣ ኢና ንረኽበን ናይ ቻይና ላዕለዋይ ልኡኽ ናብ ኤርትራ ካኣቱ ኣብ ዝሓለፈ ሰሙን ተዓዚብና ኣለና ፍሉይ ኣቀባብላ ክግበረሉን መን ከማኹም እናተባህለ መጎስ ክረክብ እውን ሰሚዕና ኣለና ሕጂ ስርዓት ግደፍ ካብ ቻይና ድሓን ዝኾነ ድጎማ ክረክብ ምዃኑ ፍሉጥ ኮይኑኣሎ ክንብሎ ንደሊ ኢሳያስ ነታ ንሱ ዝደለየ ዓላማ ንምስላጥ ምስ ቃሕ ዝበሎ ክዓርኽ ዘይእግሞ ኮይኑ ኣብዘን 30 ዓመታት ምስ ኣሜሪካ ኢራን ስዑድያ ኢማራት ዓረብ ቀጠር ኣብይ ኣሕመድን ካልኦትን ሰሪሑ ሕጂ ከዓ ዘመን ቻይና መፂኡ ምስ ቻይና ክፀብን ምዃኑ ካብ ሓበረና ንሕና ደኣ ስለምንታይ ኢና ምስ ዘዋፃእና ሓይሊ ሓቢርና ክንሰርሕ ንስከፍ ወረ ገለገለስ ምስ መን ዲፕሎማሲ ክገብሩን ክፀምዱን ከም ዘለዎም ስርዓት ግደፍ ክመርፀሎም ዝፅበዩ ኣለው ልኡኽ ኣሜሪካ ራሽያ ወይ ኣውሮጳ ዝብል ቅፅል ስም ከይጠብቆም ብምፍራሕ ንበይንና ጢልጢል እናበልና ኢና ክንቃለስ ዘለና ይብሉኻ ኢሳያስ እኳ መንግስቲ እየ እናበለ ናይ ሙሉእ ኤርትራ ፀጋታት ሒዙ ክነሱ ምስ በዓል ቻይና ተፀጊዑ ገጥፋኣካ እናሰርሐን ኣፉ መሊኡ እናነገረካን ንስኻ ደኣ ስለምንታይ ትስከፍ ኢሳያስ እኮ እዩ ምስ ወያነ ትኽትንፋስ ኮይኑ ዝሰርሐ ኢሳያስ ዘይኮነን ሎሚ ንምእንቲ ኢትዮጵያ ዋጋ ክንከፍል ኢና ኢሉ ምስ ኣብይ ኣሕመድ ኢድን ጓንትን ኮይኑ ዘሎ ኢሳያስ ዘይኮነን ትማሊ ምስ ኢማራት ዓረብን ስዑድያን ፀሚዱ ኣርሓ ኩላ ቐርኒ ኣፍሪቃ ኮይኑ ክርአ ዝፍትን ዝነበረ እሞ እንታይ ደኣ ኢሳያስ ክገብሮ ሓላል ንሕና ክንገብሮ ሓራም ኮይኑ ሕቶ ሂብና ክንፍለየኩም ብሩኽ ሰንበት መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ